ሰዓት 9 ኣኺሉ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 10 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ብቀዳማይ ሚኒስተር ዝተመርሐ ላዕለዋይ ልኡኽ መንግስቲ ሱዳን ዑደቱ ዛዚሙ ሎሚ ተፋንዩ። ሕዛእቲ ሰሜናዊ ባሕሪ ኣብ ስነ ህይወታዊ ብዙሕነት ዓቢ ኣበርክቶ ከም ዘለዎ ተገሊጹ። ኣብ ንኡስ ዞባ ድባርባ ኣብ ኣገዳስነት ስታስቲካዊ ሓበሬታ ንሰራሕተኛታት ኣስተምህሮ ተዋሂቡ። እስራኤል ቀዳማይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ኣጽዲቓቶ። ብራዚልን ኣሜሪካን ኣብ ምሕያል ቁጠባዊ ዝምድና ዘተኮረ ዝርርብ ኣካይደን። ህንዲ ን4 ዓመታት ተዓጽዩ ዝጸንሐ ኣብ ከተማ ካቡል ኣፍጋኒስታን ዝርከብ ኤምባሲኣ ዳግማይ ክትከፍቶ ወሲና። ዝርዝር ዜና። ብቀዳማይ ሚኒስተር ዝተመርሐ ላዕለዋይ ልኡኽ መንግስቲ ሱዳን ሓሙስን ዓርብን ኣብ ኤርትራ ዝገበሮ ዑደት ዛዚሙ ተፋንዩ። ጋዜጠኛ ሳልሓዲን ሑሴን ዘዳለዎ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብቀዳማይ ሚኒስተር ዶክተር ካምል እድሪስ ዝተመርሐ ሚኒስተር ጉዳያት ወጻእን ሚኒስተር ዜና፣ ባህልን ቱሪዝምን ዝሓቖፈ ላዕለዋይ ልኡኽ መንግስቲ ሱዳን ኣብ ኤርትራ ዝገበሮ ናይ ክልተ መዓልታት ናይ ስራሕ ምብጻሕ ዛዚሙ ሎሚ ኣብ ሰዓታት ቅድሚ ቀትሪ ተፋንዩ። ሚኒስተር ዑስማን ሳልሕን ኣምባሳደር ዒሳ ኣሕመድ ዒሳን ድማ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቦም ብኽብሪ ኣፋንዮሞ። ቀዳማይ ሚኒስተር ዶክተር ካምል እድሪስ ንዑደቱ ኣመልኪቱ ንማዕከናት ዜና ኤርትራ ኣብ ዝሃቦ መግለጺ፣ ንሕውነታውን ታሪኻውን ዝምድና ኤርትራን ሱዳንን ኣብ ፖለቲካዊ፣ ማሕበራዊ፣ ባህላውን ቁጠባውን መዳያዊ ንምምዕባሉ ዘሎ ድሌትን ድልውነትን ሃገሩ ብምንጻር፣ ኣቐዲሞም ዝተኸተሙ ስምምዓት ብምልኣት ንምትግባር ከም ዝስራሕ ኣረጋጊጹ። ዶክተር ካምል ኣስዒቡ፣ ሽግር ሱዳን ካብ ግዳማዊ ምትእትታዋት ርሒቑ፣ ብሱዳናውያንን ምቕሉል ደገፍ መሓዙትን ጎረባብትን ሱዳን ክፍታሕ ንዝጽውዕ ጽኑዕ መርገጺ ኤርትራ ብወገን ሃገሩ ዓቢ ግምትን ክብርን ከም ዝወሃቦ ገሊጹ። ላዕለዋይ ልኡኽ ሱዳን ብ9 ጥቅምቲ ኣብ ሰዓታት ምሸት ኣብ ኣዳራሽ ሃገር ምስ ፕረዚደንት ኢሳያስ ኣፈወርቂ ኣብ ዝገበሮ ርክብ፣ ኣብ ምድንፋዕ ክልተኣዊ ዝምድና፣ ግጭት ሱዳን ንምዕራፍ ኣብ ዝካየድ ዘሎ ጻዕሪ፣ ከምኡውን ሓበራዊ ኣገዳስነት ኣብ ዘለዎ ዞባውን ኣህጉራውን ጉዳያት ምዝታዩ ዝፍለጥ እዩ። ኣብቲ ርክብ ፕረዚደንት ኢሳያስ መርገጺ ኤርትራ ኣብ ጉዳይ ሱዳን ንሓድነትን ክብረትን ሱዳን ዝድግፍ መትከላዊ፣ ጽኑዕን ዘይልወጥን ከም ዝኾነ ከረጋግጽ እንከሎ፣ ቀዳማይ ሚኒስተር ካምል ድማ ንመርገጺ መሪሕነት መንግስትን ህዝብን ኤርትራ ተባዕ፣ ዘሐብንን ታሪኻውን እዩ ክብል ገሊጽዎ። ቀዳማይ ሚኒስተር ሱዳንን ምስኡ ዝመጸ ላዕለዋይ ጉጅለ ልኡኽን ብዘይካዚ ብፕረዚደንት ኢሳያስ ኣፈወርቅን ሚኒስተር ዑስማን ሳልሕን ተሰንዩ ኣብ ቀንዲ ጎደናታት ኣስመራ ብእግሪ ዑደት ኣብ ዝገበርሉ ንዓሚቕ ዝምድና ክልቲኡ ህዝብታት ዝገልጽ ግብረ መልሲ ረኺቡ። ናብ ካልእ ዜና ምስ እንሰግር፣ ኣብ ንኡስ ዞባ ጊንዳዕ ዝርከብ ብሰሜናዊ ባሕሪ ዝፍለጥ ሕሩም ሃገራዊ ሕዛእቲ፣ ሳላ ብህዝብን በዓል መዚ ኣግራብን እንስሳ ዘገዳምን ዝግበረሉ ዘሎ ጥቡቕ ሓለዋን ምክትታልን፣ ኣብ ስነ ህይወታዊ ብዙሕነት ብሓፈሻ፣ ምስሳን እንስሳ ዘገዳም ብዓይነትን ብዝሕን ድማ ብፍላይ ጽቡቕ ውጽኢት ይርከቦ ከም ዘሎ ተገሊጹ። እቲ ሃገራዊ ሕዛእቲ ዓበይቲ መበቆላውያን ኣእዋም ከም ዝውንን ዝጠቐሱ ወሃብቲ ርእይቶ፣ እንስሳታት ዘገዳም ከም ዓጋዜን፣ መፍለስ፣ ሰሳሕ፣ ነብርን ካልእን እውን እናሰሰኑ ከም ዝመጹ ኣረዲኦም። እቶም ወሃብቲ ርእይቶ ኣብ መወዳእታ፣ ኣባላት ህዝባዊ ሰራዊት ኣብ ሓለዋን ምክትታልን ሃብቲ ገረብን እንስሳ ዘገዳምን ንዘካይድዎ ዘለዉ ኩሉ መዳያዊ ሱታፌ ብምምስጋን፣ ምስ ስፍሓት ናይቲ ከባቢ ብድሆታት መሳለጥያ ፍታሕ ክናደየሉ ሓቲቶም። ኣብ ንኡስ ዞባ ድባርባ ንልዕሊ 600 ሰራሕተኛታት፣ ኣመሓደርቲ ከባቢ፣ ሰብ ሞያ ጥዕና፣ ርእሰ መምህራንን መራሕቲ ሃይማኖትን ኣብ ኣገዳስነት ስታስቲካዊ ሓበሬታን ቅኑዕ ምዝገባ ኣስማትን ዘተኮረ ኣስተምህሮ ብ8 ጥቅምቲ ተዋሂቡ። ሓላፊ ኣገልግሎት ኮምፒውተርን ስርዓተ ሓበሬታን ዞባ ደቡብ ኣቶ ተኽለ ገብረ መስቀል፣ ኣስማትና ንባህልና፣ ክብርታትናን መንነትናን ዘንጸባርቕ ስለ ዝኾነ፣ ኣብዚ ግዜ እዚ ኣስታት 31,000 ኣስማት ምስ ናይ ኣጸሓሕፋ ፊደላቶም ኣብ ደታቤዝ ኣትዮም ክስርሓሉ ጀሚሩ ከም ዘሎ ገሊጹ። ዋና ዳይሬክተር ክፍሊ ስታስቲክስን ጂኦግራፊካዊ ስርዓተ ሓበሬታን ኣቶ ፍጹም ገረዝግሄር ብወገኑ፣ ንሓፈሻዊ ንጥፈታት እቲ ክፍሊ ድሕሪ ምብራህ፣ ረብሓታት ምምዝጋብን ዘይምምዝጋብን ዘስዕቦ ጸገማት ብዝርዝር ኣብሪሁ። ኣብ መወዳእታ፣ ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት፣ ኣፍልጦ ሰራሕተኛታት ንምስፋሕ በብግዜኡ ዝውደብ ኣብ ምምዕባል ዓቕሚ ሰብ ዘተኮረ ኣስተምህሮታትን ሰሚናራትን ምስ ውህሉል ተመክሮ ተደሚሩ ኣብ ብቕዓት ዝወሃብ ኣገልግሎታት ዕዙዝ ተራ ከም ዘለዎ ሓቢሩ። ኣብ ንኡስ ዞባ ከረን ሽማግለታት ኮም ዝሰረቱ ተሃድሶ ልምዓት ጽጉማት ወገናት ኣለልዮም ናብ ዝምልከቶ ኣካል ንምቕራብ ብደረጃ ምምሕዳራት ከባቢ ንዝሰላሰል ንጥፈታት ዝሕግዝ ኣስተምህሮ ብ9 ጥቅምቲ ኣብ ከተማ ከረን ተዋሂቡ። ዕላማ እቲ ኣስተምህሮ ስንኩላንን ኣለይቲ ስንኩላን ስድራ ቤታትን፣ ጽጉማት ኣለይቲ ስድራ ደቂ ኣንስትዮ፣ ግዳም ዝወጹ ናይ ኣእምሮ ሕሙማት፣ ኣላይ ዘይብሎም ኣረጋውያን፣ ግዳም ሓደር ቆልዑን ካልኦትን ብምልላይ ንምድጋፎም ዝዓለመ ምዃኑ ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ሰሎሞን መሓሪ ሓቢሮም። ኣመሓዳሪ ከተማ ከረን ኣቶ ረዘና ኣርኣያ ብወገኑ፣ ሽማግለታት ኮም ዝሰረቱ ተሃድሶ ንልምዓት ንኣገዳስነት እቲ ኣስተምህሮ ብዕቱብ ተገንዚቦም፣ ኣብ ነፍሲ ወከፍ ንዝርከቡ ጸጉማት ናብ ዝምልከቶ ኣካል ንምቕራብ ብሓያል ተበግሶ ክሰርሑ ተላብዮም። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣቶ ተኸስተ ዘርኣይ ኣብ መወዳእታ፣ ኣባላት ሽማግለ ኮም ዝሰረቱ ልምዓት ኣብ ውሽጢ ሕብረተሰብ ዝርከቡ ብምዃኖም፣ ኩሎም ጽጉማት ብሓፈሻ፣ ተናበይቲ ጎደና ቆልዑ ድማ ብፍላይ፣ ኣብ ሓደጋ ንኸይወድቁ ብቕልጡፍ ሓበሬታ ኣብ ምሃብ ክሰርሑ ኣዘኻኺሮም። ተሳተፍቲ ብወገኖም ዝተዋህቦም ዕማም ብግቡእ ንምትግባር ድልዋት ምህላዎም ኣረጋጊጾም። ዝኸበርኩም ተዓዘብትና፣ ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። እስራኤል ኣብ ወሽመጥ ቃዛ ምቁራጽ ተኹስን ምልውዋጥ ጅሆታትን እሱራትን ክግበር ኣብ ዝብል ቀዳማይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ኣጽዲቓቶ። ነቲ ስምምዕ ካቢነ ሚኒስተራት እስራኤል ትማሊ 9 ጥቅምቲ ኣብ ከተማ ተል ኣቪቭ ኣብ ዘካየዶ ኣኼባ ከም ዘጽደቖ ቀዳማይ ሚኒስተር በንያሚን ናታንያሁ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ ኣሎ። በዚ መሰረት፣ ፍልስጤማዊ ምንቅስቓስ ሓማስ ነቲ ስምምዕ ካብ ዝጸደቐሉ ግዜ ጀሚሩ ኣብ ውሽጢ 72 ሰዓታት 20 እስራኤላውያን ጅሆታትን 28 ኣስከሬናትን ከረክብ፣ ኣምሳኡ ድማ እስራኤል 2,000 ፍልስጤማውያን እሱራት ክትለቅቕ ትጽቢት ይግበር። ብዘይካዚ፣ እስራኤል ኣብ ቀዳሞት ሓሙሽተ መዓልታት ረድኤት ዝጸዓና 400 መካይን መዓልታዊ ናብ ወሽመጥ ቃዛ ክኣትዋ ከተፍቅድ እያ። እዚ ከምዚ ኢሉ እንከሎ፣ ሰራዊት እስራኤል ሎሚ 10 ጥቅምቲ ኣብ ዘውጽኦ መግለጺ፣ ኣብቲ ስምምዕ ተነጺሩ ናብ ዘሎ መስመር ክስሕብ ከም ዝጀመረን፣ እቲ ስምምዕ ምቁራጽ ተኹሲ ተግባራዊ ከም ዝኾነን ኣፍሊጡ ኣሎ። እስራኤልን ፍልስጤማዊ ምንቅስቓስ ሓማስን ድሕሪ ናይ ኣርባዕተ መዓልታት ዘይቀጥታዊ ዝርርብ፣ ትማሊ 9 ጥቅምቲ ኣብ ቀዳማይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ከም ዝተሰማምዑ ዝዝከር እዩ። ብኻልእ ወገን፣ ኣሜሪካ ትግባረ ናይቲ ስምምዕ ንምክትታል 200 ወተሃደራት ናብ እስራኤል ክትልእኽ መደብ ከም ዘለዋ ማዕከናት ዜና ኣቃሊሐን። ብራዚልን ኣሜሪካን ትማሊ 9 ጥቅምቲ ኣብ ምሕያል ቁጠባዊ ዝምድና ዘተኮረ ዝርርብ ኣካይደን። እዚ ዝተገልጸ፣ ሚኒስተር ጉዳያት ወጻኢ ብራዚል ማውሮ ቪየራ ምስ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲኦም ሚኒስተራት ብመሰረት ፕሬዚደንት ሉላ ዳ ሲልቫን ፕሬዚደንት ዶናልድ ትራምፕን ዝሃብዎ መምርሒታት፣ ወከልቲ ክልቲኤን ሃገራት ኣብ ቀረባ እዋን ኣብ ከተማ ዋሽንግተን ዲሲ ክራኸቡ ኣብ ስምምዕ በጺሖም። ፕሬዚደንት ዳ ሲልቫ ኣብ መጀመርያ ናይ ሰሙን እዚ ምስ ፕሬዚደንት ትራምፕ ኣብ ዘካየዶ ናይ ቴሌፎን ርክብ፣ ኣሜሪካ ኣብ ልዕሊ ሃገሩ ወሲናቶ ዘላ ተወሳኺ ቀረጽን ኣጽዲቓቶ ዘላ እገዳን ክትስርዞ ከም ዝሓተተ ዝዝከር እዩ። ፕሬዚደንት ትራምፕ ድሕሪ እቲ ናይ ቴሌፎን ርክብ ምስ ሰበ ስልጣን ብራዚል ተዘራሪቡ ነቲ ጉዳይ ክከታተሎ ንሚኒስተር ጉዳያት ወጻኢ ማርኮ ሩቢዮ ከም ዝመዘዞ ኣይርሳዕን። ፕሬዚደንት ትራምፕ ኣብ ዝሓለፈ ወርሒ ሓምለ ኣብ ልዕሊ እታው ፍርያት ብራዚል ዝወሰኖ ናይ 50 ሚእታዊት ተወሳኺ ቀረጽ ካብ 1 ነሓሰ ጀሚሩ ተግባራዊ ከም ዝኾነ ጸብጻባት ይሕብሩ። ህንዲ ን4 ዓመታት ተዓጽዩ ዝጸንሐ ኣብ ከተማ ካቡል ኣፍጋኒስታን ዝርከብ ኤምባሲኣ ዳግማይ ክትከፍቶ ወሲና። እዚ ዝተገልጸ ሚኒስትራት ጉዳያት ወጻኢ ህንድን ኣፍጋኒስታንን ኣብ ከተማ ኒው ደልሂ ኣብ ዘካየድዎ ርክብ እዩ። ሚኒስተር ጉዳያት ወጻኢ ህንዲ እቲ ስጉምቲ ንዝምድና ክልቲኤን ሃገራት ናብ ዝለዓለ ደረጃ ዘዕቢ ከም ዝኾነ ሓቢሩ። ሚኒስተር ጉዳያት ወጻኢ ኣፍጋኒስታን ብወገኑ መንግስቲ ኣፍጋኒስታን ናብ ህንዲ ዲፕሎማሰኛታት ክሰድድ ምዃኑ ኣረጋጊጹ። ዕጡቕ ጉጅለ ጣሊባን ኣብ 2021 ንከተማ ካቡል ድሕሪ ምቁጽጻሩ መንግስቲ ህንዲ ኣብታ ከተማ ንዝርከብ ኤምባሲኡ ከም ዝዓጸዎ ዝዝከር እዩ። ዛጊት እታ እንኮ ንምምሕዳር ጣሊባን ብወግዒ ኣፍልጦ ዝሃበት ሃገር ሩስያ እኳ ዋላ እንተኾነት፣ ቻይና፣ ኢራን፣ ፓኪስታንን ቱርክን ዝርከበአን ሓያሎ ሃገራት ኣብ ከተማ ካቡል ኤምባሲታት ከም ዘለወን ጸብጻባት ይሕብሩ። ፍርያት ባህርያዊ ጋዝ ዩክሬን ብሰንኪ ኲናት ብ60 ሚእታዊት ከም ዝጎደለ ጸብጻባት ሓቢሮም። ልዕሊ ፍርቂ ካብ ትሕቲ ቅርጺ ጸዓት ዩክሬን በቲ ካብ 2022 ዝቕጽል ዘሎ ኲናት ከም ዝዓነወ እዮም እቶም ጸብጻባት ዝጠቕሱ። በዚ ድማ ዩክሬን ነዚ ወቕቲ ሓጋይ ዘገልግላ ናይ 2 ቢልዮን ዶላር ባህርያዊ ጋዝ ንምርካብ ህጹጽ ናይ ደገፍ ጻውዒት ከም ዘቕረበት ይቃላሕ ኣሎ። ዩክሬን ኣብዚ ወቕቲ እዚ ልዕሊ 4.4 ቢልዮን ኩቦ ጋዝ ከም ዘድልያ፣ እዚ ድማ ኣስታት 20 ሚእታዊት ካብ ዓመታዊ ሃልኪ ብምዃኑ፣ እታ ሃገር ኣብ ከቢድ ቅልውላው ጸዓት ክትኣቱ ከም እትኽእል ንኹነታት ምብራቕ ኤውሮጳ ብቐረባ ዝከታተሉ ወገናት ይእምቱ። ብድፍኢት ኪዳን ሰሜን ኣትላንቲክ ኔቶ ዝተወልዐ ኲናት ዩክሬን ኣብ መዳይ ጸዓት ጥራይ ዘይኮነ፣ ኣብታ ሃገር ከቢድ ሰብኣዊ፣ ወተሃደራዊ፣ ቁጠባውን ጸጥታውን ቅልውላው የስዕብ ከም ዘሎ ጸብጻባት የረድኡ። እቲ ኲናት ንጸጥታ ምብራቕ ኤውሮጳ ከይተረፈ ብኣሉታ ይጸልዎ ከም ዘሎ እቶም ጸብጻባት ብተወሳኺ የነጽሩ። ኣብ ደቡባዊ ሸነኽ ፊሊፒንስ ናብ ሎሚ 10 ጥቅምቲ ኣብ ዘውግሐ ለይቲ 7.4 ሬክተር ምንቅጥቃጥ ምድሪ ተኸሲቱ። በቲ ተፈጥራዊ ሓደጋ ኣብ ትሕቲ ቅርጺ ኣብያተ ትምህርቲ፣ ሆስፒታላትን መንበሪ ኣባይትን ዕንወት ከም ዝወረደ ሰብ መዚ ፊሊፒንስ ሓቢሮም። ኣብቲ ናይ ሓደጋ ኣከባቢ ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ፊሊፒንስ፣ ህዝቢ ናብ ውሑስ ቦታ ክግዕዝ ጸዊዑ ኣሎ። እዚ ከምዚ ኢሉ እንከሎ፣ እቲ ምንቅጥቃጥ ኣብ ጎረቤት ሃገር ኢንዶኔዥያ ከም ዝተሰምዐን፣ እታ ሃገር ናይ ሓደጋ ሱናሚ መጠንቀቕታ ከም ዘመሓላለፈትን እውን ተቓሊሑ። መንግስቲ ኢንዶኔዥያ ኣብ ገማግም ባሕሪ ዝነብር ህዝቢ ብግዚኡ ክግዕዝ ትእዛዝ ሂቡ ኣሎ። ፊሊፒንስን ኢንዶኔዥያን ብሓደጋታት ምንቅጥቃጥ ምድርን ሱናሚን ብተደጋጋሚ ካብ ዝጥቅዓ ሃገራት ኤስያ ምዃነን ጸብጻባት ይጠቕሱ። መንግስቲ ናይጄርያ ንኣሜሪካዊ ኩባንያ ቴክኖሎጂ ሜታ ብምጥሓስ ሕጋጋትን ምስግጋር ተኣፋፊ ሓበሬታን ኣስታት 33 ሚልዮን ዶላር ክቕጻዕ ወሲኑ። እቲ ንፌስቡክ፣ ኢንስታግራምን ካልኦትን ዘመሓድር ግዙፍ ኩባንያ፣ ኣብ ናይጄርያ መሰል ብሕትውና ብምጥሓስ ውልቃዊ ሓበሬታ ክዘምት ከም ዝጸንሐ እዩ መንግስቲ ናይታ ምዕራብ ኣፍሪቃዊት ሃገር ከሲሱ። ነቲ ክሲ ዝተኣመነሉ ኩባንያ ሜታ መቕጻዕቱ ከም ዝቕበል ኣፍሊጡ ኣሎ። እቲ መቕጻዕቲ ኣብ መወዳእታ ናይዚ ወርሒ እዚ ኣብ ተግባር ክውዕል ከም ዝኽእል እዩ ዝእመት። ኤውሮጳዊ ሕብረት ንኩባንያ ሜታ ኣብ ዝሓለፈ ዓመት ከምኡ እውን ኣብ ፈለማ 2025 ብምጥሓስ ሕጋጋትን ምስግጋር ተኣፋፊ ሓበሬታን ብምኽሳስ መቕጻዕቲ ከም ዝበየነሉ ዝዝከር እዩ። ዝኸበርኩም ተዓዘብትና፣ ዜናታት ንምዝዛም ቀንዲ ነጥብታት ክደግመልኩም። ብቀዳማይ ሚኒስተር ዝተመርሐ ላዕለዋይ ልኡኽ መንግስቲ ሱዳን ዑደቱ ዛዚሙ ተፋንዩ። ሕዛእቲ ሰሜናዊ ባሕሪ ኣብ ስነ ህይወታዊ ብዙሕነት ዓቢ ኣበርክቶ ከም ዘለዎ ተገሊጹ። ኣብ ንኡስ ዞባ ድባርዋ ኣብ ኣገዳስነት ስታስቲካዊ ሓበሬታ ንሰራሕተኛታት ኣስተምህሮ ተዋሂቡ። እስራኤል ቀዳማይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ኣጽዲቓቶ። ብራዚልን ኣሜሪካን ኣብ ምሕያል ቁጠባዊ ዝምድና ዘተኮረ ዝርርብ ኣካይደን። ህንዲ ን4 ዓመታት ተዓጽዩ ዝጸንሐ ኣብ ከተማ ካቡል ኣፍጋኒስታን ዝርከብ ኤምባሲኣ ዳግማይ ክትከፍቶ ወሲና። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።